ሰላም ከመይ ትውዕሉ ዘኸበርኩም ተኸታተልቲ ካርፋ ሚድያ ድሕረ ገጽ ቤት ጽሕፈት ፕረዝዳንት ክልል ትግራይ ብሓይሊ ኣብ ኢድ ሓዱሽ ዝተመረጸ ፕረዝዳንት ደብረጽዮን ኣትዩ ፈላማይ ሓበሬታ ውዕሎት ፕረዝዳንት እውን ወዚዑ ኣብይ ኣዚዙኒ ሓንቲ እኳ ዝሰርሕዎ ስራሕ የለን ኢሎም ብርሃኑ ነጋ ብተወሳኺ ንኢትዮጵያ ዝመስል ምክልኻል ተሃኒጹ ክብል እውን ተዛሪቦም ተዛሒሉ ጸንሐ ሰልፊ ዲያስፖራ ተጋሩ ዳግም ምጅማሩ ተገሊጹ ፕረዝዳንት ኣሜሪካ ምስ ቻይናዊ መዘንኡን ምዝራብ ናብ ቻይና ኣትዩ ብኣፈ ጉባኤ ቤት ምክሪ መንግስቲ ትግራይ ወይዘሮ ኪሮስ ሓጎስ ዝምራሕ መተሓባበር ኮሚቴ ቤት ምክሪ መንግስቲ ትግራይ ጉንበት 5 2018 ዓ.ም ዕላው ስራሕ ከም ዝጀመረ ተገሊጹ ኣብ ትግራይ ኣከራኻሪ ኮይኑ ዘሎ ምምላስ ቤት ምክርን ኣብ ድሮ 2013 ዓ.ም ዝተመረጸ መንግስትን ቀስ በቀስ ነቲ ክልል እናተቆጻጸረ ይርከብ። በዚ መሰረት መተሓባበር ኮሚቴ ቤት ምክሪ መንግስቲ ትግራይ ብኣፈ ጉባኤ ቤት ምክሪ መንግስቲ ትግራይ ወይዘሮ ኪሮስ ሓጎስ ዝምራሕ ኮይኑ ኣባላት መተሓባበርቲ ኮሚቴ ቤት ምክሪ መንግስቲ ትግራይ ድማ ኣፈ ጉባኤ ምክትል ኣፈ ጉባኤ ኣከብትን ምክትል ኣከብትን ቀዋሚ ኮሚቴን ዝሓዘ ኮይኑ ስርሑ ከም ዝጀመረ ይሕብር ንውዕል ፕሪቶርያ ስዒቡን ዝሓለፉ 3 ዓመታት ተወንዚፉ ጸንሐ ቤት ምክሪ መንግስቲ ትግራይ መንግስቲ ኢትዮጵያ ንውዕል ፕሪቶርያ ተግባራዊ ብዘይምግባሩን ሕቶታት ትግራይ ስለዘይተመለሱ ህዝቢ ትግራይ ንሞትን ስቅያትን ካብ መቅላዕ ሓሊፉ መንግስቲ ኢትዮጵያ እቲ ውዕል ስለዘፍርሶ ተወንዚፉ ጸንሐ ቤት ምክሪ መንግስቲ ትግራይ ናብ ስርሑ ምምላሱ ዝዝከር እዩ ነዚ ስዒቡን ሚያዝያ 27 2018 ዓ.ም ሻድሻይ ዘመን ሻድሻይ ስሩዕ ጉባኤኡ ዘካየደ ቤት ምክሪ መንግስቲ ትግራይ ንወይዘሮ ኪሮስ ሓጎስ ኣፈ ጉባኤ ቤት ምክሪ መንግስቲ ትግራይ ንወይዘሮ ምሕረት በርሀ ድማ ምክትል ኣፈ ጉባኤ ቤት ምክሪ መንግስቲ ትግራይ ገይሩ ምምራጹ ይዝከር ተዛሒሉ ጸንሐ ሰልፊ ዲያስፖራ ተጋሩ ዳግም ምጅማሩ ተገሊጹ በዚ መሰረት ኣብ ኣሜሪካ ዋሽንግተን ዲሲ ዝርከቡ ዲያስፖራ ተጋሩ ሰላማዊ ሰልፊ ካይዶም እቲ ሰላማዊ ሰልፊ ኣብ በር ሚኒስተር ጉዳያት ወጻኢ ኣሜሪካ ዝተኻየደ ኮይኑ ኣብ ትግራይ ኣንጻላልዩ ዘሎ ደመና ኩናት ማሕበረሰብ ዓለም ጠጠው ከብሎን ክፈልጦ ይግባእ ጆኖሳይድ ትግራይ ብስሙ ክጽዋዕ ኣለዎ ተመዛበልቲ ወገናትና ብውሕስ መንገዲ ናብ መረበቶም ይመለሱ ዝብሉን ካልኦት ጭርሖታትን ብምሓዝ እዮም ድምጾም ኣስሚዖም ዘለው እዚ ሕዚ ውጥም ቅልቅል ዝበልወሎን ተጀሚሩ ዘሎ ሰልፊ ቀጻልነትን ተሃሊዎ ጽዕንቶ ክፈጥር ተስፋ ይግበረሉ ኣብይ ኣዚዝኒ ሓንቲ እኳ ዝሰርሕዎ ስራሕ የለን ኢሎም ብርሃኑ ነጋ ንኢትዮጵያ ዝመስል ምክልኻል ተሃኒጹ ክብል እውን ተዛሪቦም ኤርትራ በረኻ ንዕጥቃዊ ቃልሲ ኣትዮም ንዓመታት ቃልሲ ዘካይዱ ፕሮፌሰር ብርሃኑ ነጋ ብኣዘራርባ ቃለ ምሕተት ቀሪቦም ኣለው እቶም ፕሮፌሰር ትማሊ ምሻዕብያ ክሰርሑ ከም ዘይጸንሑ ሎም ምሻዕብያ ዝሰርሑ ሓይልታት ክኹንን ተራእዮም እዮም ንሶም ምሻዕብያ ክሰርሑ ከለው ከም ጽድቂ በኣንጻሩ ካልኦት ምሻዕብያ ክተሓባበሩ ከለው ከም ሓጢያት ብምቁጽጻር ዝጋጩ ሓሳባት ሂቦም በተወሳኺ ብዛዕባ ጽምዶ ሕወሓት ሻዕብያን ሓይልታት ኣምሓራን ብዘልዕልዎ ሓሳብ ሰለስቲኦም ሓይልታት ሓበራዊ ሕልሚ ዘለዎም ኣይመስልን ምናልባት ነንባዕሎም ሃገር ንምምስራት እንተዘይኮይኑ ኢሎም ኣለው ኣብይ ኣዚዝኒ ሓንቲ እኳ ዝሰርሕዎ ስራሕ የለን ሕጂ ኣብ ኢትዮጵያውነት ዘተኮረ ሰራዊት ምክልኻል ተሃኒጹ እዩ ዝበለ ነጥቢ እውን ኣልዒሎም ፍሉጥ ፖለቲከኛ ብርሃኑ ነጋ ኣብዚ ሰሙን ብሓዱሽ ቃለ ምሕተት ተቐልቂሎም ኣለው ኣብዚ ቃለ ምሕተቱ ብቐንዲ ምስ ሻዕብያ ብዛዕባ ዝነበሮም ርክብን ሕጅም ሻዕብያ ምስ ዝሰርሑ ሓይልታት ዘልዕሉ ሓሳብን ቆላሕታ ዘስሕብ እዩ ንሶም ምስ ሻዕብያን ዓመታት ኢድን ጓንትን ኮይኖም ምስርሖም ከም ጽድቅን ልክዕ ከም ዝኾነ ነገርን ገይሮም ዘቕረብዎ ክኾኑ ከለው ካልኦት ሓይልታት ምስ ሻዕብያ ምስርሖም ግን ከነቕፉ ተሰሚዖም ነቲ ጥምረት ሕወሓትን ሻዕብያን ከምኡውን ሕወሓትን ሓይልታት ኣምሓራን ምስ ማይን ዘይትን ብምምሳል ቀሊዶምሉ ሻዕብያን ሕወሓትን ማይን ዘይትን እዮም ከምኡውን ሕወሓትን ብሄርተኛ ኣምሓራን ማይን ዘይትን እዮም ዝበሉ ዶክተር ብርሃኑ ነጋ በቲ እዋን ሕወሓት ዝተቃወምናሉ ኢትዮጵያ ክትገንጸል ኢልና እዩ በልጽግና ግን ኢትዮጵያ ክገንጽላ እዩ ኢልና ኣይንኣምንን ሻዕብያ ድማ ሕወሓት እዩ ጸላኢኡ እዚኦም ሓይልታት ማይን ዘይትን እዮም ብተመሳሳሊ ምስ ብሄርተኛታት ኣምሓራ እውን ማይን ዘይትን እዮም እዞም ሓይልታት እዚኦም ብሓባር ተኣኪቦም ክቃለሱ ከለው እንታይ ሓበራዊ ዒላማ ንምዕዋት ይልካ እንተሓቲትካኒ እዚኦም ብሓባር ተኣኪቦም ዝመርሕዎ ሃገር ዘይኮነስ ኩሎም ነንባዕሎም ሃገር ክፈጥሩን ንኢትዮጵያ ፋሕ ከብልዋን እዮም ዝኽእሉ እምበር ሓንቲ ሃገር ክፈጥሩ እዮም ኢላ
ኣይሓስብን ብምባል ተዛሪቦም ኣብዚ ቃለ ምሕተት እቶም ፕሮፌሰር ካልእ ዘልዕልዎ ነጥቢ ብዛዕባ ለውጢ 2010 ዓ.ም ለውጢ ኣብ ዘምፀሉ እዋን ብዛዕባ ኣሰላልፋ ፖለቲካዊ ሓይልታት መጽናዕትን ትንተናን ከም ዝገበሩ ጠቂሶም ኣብ መወዳእታ ናይ እኒ ኣብይ ሓሳብ ኢትዮጵያ ዝሐሸ ብምዃኑ ነቲ ኣሰላልፋ ከም ዝመረጹ ተዛሪቦም ድሕሪ ስርዓት ደርጊ ብዛዕባ ኢትዮጵያውነትን ኢትዮጵያን ዝሓስብ ሰራዊት ምክልኻል ኣለና ዝበሉ እቶም ፖለቲከኛ ቅድሚ 5 ዓመት ፍሉይ ሓይሊ ተባሂሉ ኣብ ነፍሲ ወከፍ ዓዲ ብዘርኢ ዝተዓጠቐ ሰራዊት እዩ ንሃገር መሊእዎ ነይሩ ሕጂ ግን ኣብ ትካል መንግስቲ ከምዚ ዝበለ ነገር ኣይረአን ሕጂ ዘሎ ሰራዊት ምክልኻል ግን ብዕጥቅን ብሰብኣዊ ሓይልን ጥራሕ ዘይኮነስ ብሓሳብ ደረጃ እውን ኢትዮጵያውነት ዝተላበሰ እዩ እዚ ድሕሪ ነዊሕ ዓመታት ሕጂ ዝኾነ እዩ ኢትዮጵያ ክትጋላበጥ ከላ ሱቕ ኢሉ ዘይርኢ ንዚ ደው ክብል ዝኽእል ሓይሊ ኣሎ ኢለ ኣምን ብምባል ክካጨው ተሰሚዑ ካልእ ኣብዚ ቃለ ምሕታት ዘለዓልዎ ሓሳብ ብዛዕባ ሹመት ሚኒስተር ትምህርቶም ዝምልከት እዩ ኣብቲ እዋን ናይ ሹመት ኣማራጺታት ክቐርበሎም ከሎ ካብ ካልኦት ዘርፍታት ሚኒስተር ትምህርቲ ምዃን ከም ዝመረጹ ተዛሪቦም ሚኒስተር ትምህርቲ ኮይነ ካብ ዘገልግል ጀሚራ ሓንቲ እኳ ከኣመን ኩሉ ዝገበርክዎ ነገር የለን ወይ ድማ ዶክተር ኣብይ ኣዝዩ ዝሰርሕዎ ሓንቲ ነገር የለን ሙሉእ ናጽነተይ ተሓልዩ እዩ ተሰሪሑ ብምባል ንትምህርትን ስራሕን ዘይኮነስ ንውትድርናን በዝኾነ ዜጋ ክሃንጹ ከም ዝጸንሑ ምስክርነቶም ብኣንደበቶም ሂቦም ድሕረ ገጽ ቤት ጽሕፈት ፕረዝዳንት ክልል ትግራይ ብሓይሊ ኣብ ኢድ ሓድሽ ተመረጸ ፕረዝዳንት ደብረጽዮን ኣትዩ ፈላማይ ሓበሬታ ውዕሎ እቲ ፕረዝዳንት እውን ወዚዑ ቤት ጽሕፈት ፕረዝዳንት ክልል ትግራይ ኣብ ወግዓዊ ገጽ ማሕበራዊ ሚድያኡ ኣብ ቆላሕታ ዘስሓበን ፖለቲካዊ ትርጉም ዘለዎን ለውጢ ተራእዩ ዝሓለፉ ሒዲት መዓልትታት እቲ ገጽ ቤት ጽሕፈት ትኹረቱ ገይሩ ዝነበረ ፕረዝዳንት ጊዜያዊ ምሕዳር ክልል ትግራይ ኣብ ዝኾነ ሌተር ጀነራል ታደሰ ወረደ መግለጽታትን ንጥፈታትን ነይሩ ይኹን ደኣምበር ሎሚ ንፈለማ እዋን ንዶክተር ደብረጽዮን ገብረ ሚካኤል ፕረዝዳንት እቲ ክልል ብምባል ጸብጻባት ምቕራብ ከም ዝጀመረ ተፈሊጡ ኣሎ እዚ ተግባር እዚ መራሕቲ ሕወሓት ኣብቲ ወግዓዊ መርበብ ሓበሬታ እቲ ቤት ጽሕፈት ሙሉእ ቁፅፅር ከም ዝገበሩ ዘርኢ ኮይኑ በጊዜያዊ ምሕዳርን ብሌተር ጀነራል ታደሰ ወረደን ይምራሕ ዝነበረ አንኬል ሚድያ ሕጂ ናይ ጉጅለ ዶክተር ደብረጽዮን ከም ዝተጠወየ ይረጋገጽ እዚ ኣብቲ ቤት ጽሕፈት ዝተረኣየ ለውጢ ኣብቲ ክልል ዘሎ ላዕለዋይ ፖለቲካዊ መሪሕነት ግደን ተዋረድን ብዝምልከት ሓድሽ ኣንፈት ከም ዘመላኽት ተገሊጹ ንዶክተር ደብረጽዮን ገብረ ሚካኤል ብማዕረግ ፕሬዝዳንትነት ተጣይሱ ዝቐረበ ጸብጻብ ታደሰ ወረደ ኣብ ክልል ትግራይ ዘለዎም ስልጣን ተሰማዕነትን እናደኸመ ምምጽኡን ካብ ስልጣን موضوعمن بنتور زرعيو زحلفو حديت مالتات ገጽቲ ቤት ጽሕፈት ትኹረቱ ኣብቲ ፕሬዝዳንት ጊዜያዊ ምሕዳር የተርጅናል ታደሰ ወረደ ዝሃቦ መግለጽታት እንተነበረ እኳ ናይ ሎም ለውጥ ግን ታደሰ ወረደ ካብቲ ጸወታ ወጻኢ ኾኑ ምዃኖም የመላኽት ሓላፊ ፕሬስ ሴክሬታሪያት ቤት ጽሕፈት ፕሬዝዳንት ጊዜያዊ ምሕዳር ትግራይ ዶክተር ገብሩ ካሕሳይ ብሶኒ ተኣሲሩ በሰልፍ መፍትሒ ዝካር ፕሬዝዳንት አሜሪካ ምስ ቻይና መዘንኡን ምዝራብ ናብ ቻይና ኣትዩ ሎሚ ኣብ ርእሰ ከተማ ቤይዚንግ ዝዓለበ ዶናልድ ትራምፕ ምስ ሺ ጂንፒንግ ብምርኻብ ብዛዕባ ንግዳዊ ምሰሓብ ክልቲአን ሃገራት ከምኡውን እቲ ዕላማዊ ቅልውላው ነዳዲ ኣስዒቡ ዝርከብ ኩናት ኢራን ክዘራረቡ ትጽቢት ይግበረሎም ቻይና ዕዳጋታታን ፍርያት አሜሪካ ክትከፍት ከም ዝጉስጉስ ዘፍለጠ ትራምፕ ነቲ መሻርክቱን ነቃፊኡን ኮይኑ ዝጸንሐ بليونير وناني تسلان سبيس اكسن ايلون ماسك حلفي نايت قلت في عبيت زالو تكال تكنولوجي نيفيديا جانسن هاوينغ وانا اكايدي ابل تم كوكن زرخبوم سبتقا تمالي ومالو نتي مودة جرت زيولو مراحي بريزدانت الشي نازوم بلعت سوات تعمر كسرحو افدقا چاينا خفتلهم كحتى يكبل ترامب أب محبراو مرخبتات صحيفو نيرو أب عودة تكنولوجي كيناتاوي بلحي AI كاب تشاينا دحيرا زتانحتي أمريكا نتجاجا كم زتسببتو أتي أمريكا وبريزدانت خجل تانحيو أب عودة تكنولوجي كيناتاوي بلحي AI كاب تشاينا دحيرا زتانحتي أمريكا نتجاجا كم زتسببتو أتي أمريكا وبريزدانت خجل تانحيو Air Force One أب فيجن دحرة معلب ناي كبرة أبلتن ماكينة بريزدانت أمريكان أب بايتا ترامب أنها تتبعومن سالي ريتورس دحر مززام زحل كيناتن مفرس حبر السوفيت نبرن من الباتون أب تاريخ كم تشاينا جرا ني أمريكا زتدارجت هاجر يلان
ኣብ ዝሓለፈ ኣስታት 20 ዓመታት ዋሽንግተን ቪዥን ከም ቀንዲ ስትራቴጂካዊ መቐናቕንታ ከም እትሪኣ ክትገልጽ ምጥሓ ይፍለጥ። ሓያላት መራሕቲ ናይ ምድናቕ ዝንባለ ዘለዎ ትራምፕ ምስቲ ኣብ ስልጣኑ ብምንዋሕ ኣብታ ደሴታዊት ሃገር ስዊድን ሺ ጂንፒንግ ዘካየዶ ዝርርብ ኣቕልቦ ዓለም ስሒቡሎ። በተዛማዲ ዜና ፕሬዚዳንት አሜሪካ ዶናልድ ትራምፕ ምስ ኢራን ዘእተውዎ ኩናት ንምፍታሕ ደገፍ ፕሬዚዳንት ቻይና ጂንፒንግ የድሊ እዩ ኢሎም ከም ዘይኣምኑ ተዛሪቦም። ብምኽንያት ምዕፃው ወሽመጥ ሆርሙዝ ናይ ዓለም ቀረባ ነዳድን ንግድን ተሰናኺሉ ኣሎ። ምስ ኢራን ብዝተኣሳሰር ዝኾነ ዓይነት ደገፍ የድሊ እዩ ኢላ ኣይሓስብን። ብሓደ ወይ ብኻልእ መንገዲ ብሰላማዊ መንገዲ ይኹን ብኻልእ ክንስዕር ኢና ክብሉ ንጋዜጠኛታት ተዛሪቦም። እዚ ከምዚ ኢሉ እናሃለወ ኢራን ኣብቲ ወሽመጥ ዘለዋ ቁፅር ዝጠበቐት ክኸውን ከሎ ምስ ኢራቅን ፓኪስታንን ካብቲ ዞባ ነዳድን ባህርያዊ ጋዝን ከመላልሳ ከም እተስማዕምዓ ምንጭታት ሓቢሮም። ሮይተርስ ዘዘራርቦም ምንጭታት ካልኦት ሃገራት እውን ተመሳሳሊ ስምምዕ ምስ ኢራን ንምብጻሕ ይጽዕራ ከም ዘለዋ ዝገለጹ ክኸውን ከሎ እዚ ድማ ቴሄራን ኣብቲ መተሓላለፊ ዘለዎ ቁፅር ብዝበለጸ ከም ዘጠናኽሮ ገሊጾም። ብሰሉስ ምምሕዳር ትራምፕ ላዕለዎት ሰበስልጣን ኣሜሪካን ቻይናን በቲ ወሽመጥ ኣቢሎም ናብቲ ዞባ ኣብ ዝገበርዎ ጉዕዞ ዝኾነ ዓይነት ቅርፂ ከይኸፈሉ ከም እተስማዕምዑ ገሊጹ ነይሩ። ምስ ቴሄራን ናይ ቀረባ ርክብ ዘለዋ ቻይና ካብ ኢራን ነዳዲ ካብ ዝገዝኣ ቀንዲ ሃገራት ሓንቲ እያ። ዝኸበርኩም ተኸታተልቲ ቃርታ ሚድያ ሓበሬታና ነዚኦም ይመስሉ ነይሮም። ሓቢርኩምና ስለ ዝፀናሕኩም ነመስግን። ቤተሰብ ስለ ዝኾንኩም እውን ነመስግን። ኣብ ካልኦት ንኽባፃሕ ሼር ላይክ ናይ ትረስዑ ኢኹም። ሰላም